ሰላም ተኸታተልቲ ገሬ ፕሮዳክሽን ንሎሚ ናልባት ናይ ገዛና ጸቢብዲ ገዛና ዋላ ኣቑሑት ናይ ብዙሕ ኮይኑ ነዚ ዘርኢ መደብ ቀሪበልኩም ኣለኹ ናፍቲ መደብ ከብለኩም ባል እዚ ከም ንሪኦ ዘለና ሓደ ኣፓርትመንት ኮይኑ ክንገብሮ ዘለና ምናልባት ኣብ ገዛና ኣፍቲ ናይ ዳይኒን ጣውላና ኣቑሑት ዲና ንመልኦ ዋላ እውን ከም ልሙድ መሸፈኒ ጌርና ከም መኻዚኖ ንጥቀመሉ ውሕድ ኣይኮነን። ስለዚ እቲ ንብረትና ይበዝሕ እሞ እቲ ገዛና ዝፀበበ ኮይኑ ዝስማዓና ብዙሕ እዩ ወይ እውን ሓንሳበስ ዝገዛእናዮ ንብረት ብሰንኪ መቐመጢ ኣበይ ከም ዘቐመጥናዮ ኣይዝክሮን እንታይ ከም ዝገዛእና ኣቑሑትና ይመልኡ እሞ እቲ ገዛና ከዓ ፀቢብ ይኸውን። እዚ እምበኣር ክፍቲ እንድሕር ኮይኑ ብቐሊሉ ብርሃን ዝኣትወ እንድሕር ኮይኑ ፍኒስትራና ኣብ ክንዲ ጸልማት ዳርክ ዝኾነ መጋረጃ ንገብረሉ ዋላ ላይት ዝኾነ ክልተ ስክሪን ዘለዎ መጋረጃ ተጠቒምና እኹል ብርሃን እንድሕር ኣትይዎ ገዛና ፍኹስ ዝበለ ኖርማል ክኸውን ይኽእል እዩ ማለት እዩ። ስለዚ እዚኣ ኣፍታ ሊቪንግ ሩም ጥራይሲ ብዙሕ ንብረት ተጠቒምና ኣለና ማለት እዩ። እንታይ እዚ ደርእየና ሳሎንና ኣለና ፕላስ ዳይኒንግ ቴብል ኣሎ። እዚ እኹል ቦታ ጥራይ እንታይ እዩ ኣቑሑት ዘይምብዛሕ ማለት እዩ። ኣቑሑትና እንድሕር ኣብዝሕናዮ ሳምታይምስ ከም ንጥቀመሉ ዘይንጥቀመሉ ንበዝሕ ማለት እዩ። ከመይና ዋላ ንብረት ርኢና ዲና ንገዝእ ዋላ ዝተድልየና ኢና ንገዝእ ኣብዚ እውን ኩሉ ግዜ እንድሕር ሓንቲ ነገር ኣምፂና ናታ ሪፕሌስመንት ክህልወና ይግብኦ ማለት እዩ። ንጥቀመሉ ንብረት እንታይ እዩ እንታይ ክቕመጥ ዘለዎ እንታይ እዩ ዘድልየና ቤድሩምና ምናልባት ኦኬ ላይት ኒና ኣሎ ካብ ቻርጀርን ካልእ እንታይ ከድልየና ይኽእል ጀዚ ኣብዚኣ ኖርማል ማለት እዩ ሲምፕል እታ ቤድሩም ኣላ ተን ላይት ኣለዋ ተን ኮሞዲኖ ድረሰር ፕላስ ኤክስትራ ها ሓንቲ ሳሎን ኣላ ማለት እዩ እንጂ እዛ ገዛ እዚኣ ፅፍፍቲ ዋላ እውን ንኽንውግኖ ኸማን ኢዚያ ማለት እዩ እንድሕር ንብረት ዘይበዝሕዎ ኣትሊስት ዊ ካን ኮንትሮል እንታይ ከም ዘድልየና ማለት እዩ። ንብረት እንድሕር በዚሕዋ እዛ ቤድሩም እዚኣ ግን ዋላ እንታይ ኣበይ ኣሎ እውን ክፀበና እዩ ማለት እዩ። ኣብዚ ከምዚ ንሪኦ ዘለና እውን ኣብ ክሽነና ፕላስ ብሬክፋስት ቴብል እውን ኣላትና ማለት እዩ። እዚ ኣፍቲ ካውንተር ቶፕ ዘየድልየና ንብረት ክንጥቀመሉ ዘይንደሊ ንግዚኡ ዘየድልየና ነገር እንድሕር ሃልዩ ኣብ ውሽጢ ካቢነት እንድሕር ኣቐሚጥናዮ ብግቡእ ኣብ ቦትኡ ይቕመጥ እቲ ካውንተር ቶፕ ከዓ ነፃ ይኸውን ማለት እዩ። ስለዚ ንኽንጥቀመሉ ከዓ ብቐሊል ኣገባብ ክንጥቀመሉ ንኽእል ኢና ማለት እዩ። ምናልባት እቲ ካውንተር ቶፕ እዚ ናይ ላዕሊ ክሽነና ማለት እዩ እንድሕር ንብረት መሊእናዮ እቲ ካቢነት ንምንታይ ኢና ክንጥቀመሉ ማለት እዩ። ስለዚ እቲ ክንሰርሕ ከለና ዘየድልየና ንብረት ብግቡእ ኣብቲ ውሽጢ ካቢነት እንድሕር ኣቐሚጥናዮ እቲ ካውንተር ቶፕ ነፃ እንድሕር ገዲፍናዮ ብቐሊሉ ኢዚ ዝኾነ ሲምፕል ሉኪንግ ክንርኢና ማለት እዩ። እንድሕር ዝተጠቐምናሉ ካውንተር ቶፕ ገዲፍናዮ ግን ንኽሽነና እውን ከፃብበልና እዩ። ስለዚ ናይ ሎሚ ነዚ ይመስል ምናልባት ሓጋዚ
ጠቃሚ ኮይኑ ትረኽቦ ተስፋ ይገብር ቶም ሓደስቲ ነዚ ቪድዮ ትሪኡ ድማ ካልእ ቪድዮ ፖስት ብዝገብሮ ኣፕግሬድ ክትኮኑ ክመፀኩም ምስ ትደልዩ ሳብስክራይብ ብምግባር ኣባላት ናይዚ ቻነል ኩኑ እቶም ሓሳብኩም ትህቡኒ ድማ ብጣዕሚ እንዳመስገንኩ ኣብ ካልእ ቪድዮ ካልእ ሓሳብ ዘለዎ ሒዘልኩም ክሳብ ዝመጽእ ሰላም ቅሳነት ዘለናዮ ግዜ ክገብረልና እንዳተመናኹ ኣብ ዘለኹምሞ ሰላም ወሰናይ ንዓኹም ሰላም ቅነ